القرآن هدى للناس وبينات من الهدى والفرقان. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ سلام الله عليكم ورحمته وبركاته. ከመይ ትኾኑ ኣለኹም? ጸጋ ጥዕናኹም። ትሕዝቶና ብዛዕባ هدى للناس፣ እቲ ቁርኣን ረቢ ስብሓነ ወተዓላ መምርሕን ሂዳያን መምህርን ዝገበሮ፣ ብዛዕባኡ እሂን ምሂን ንበሃሃል ኣለና። እምበኣርከስ ክቡራት ሰማዕትና፣ ትሕዝቶና ሎማዓንቲ ብዛዕባ ናይ ሰማሐት ልእስላም፣ ብዛዕባ እቱ ጥዑም ሃይማኖትና፣ እቱ ጥዑም ዲን ናህና፣ ክንዲ ምንታይ ዩስር፣ ክንዲ ምንታይ ሳህል፣ ክንዲ ምንታይ ራሕማ፣ ሩህሩህ ከም ምዃኑ ብዛዕባኡ ክንዛረብ ኢና ኢንሻ ኣላህ። እዚ ከምዚ ክንብል ከለና፣ ካብ ምንታይ ኢኹም ወሲድኩሞ ኢልኩም ሕቶ እንተ ደኣ ኣቕሪብኩም፣ ካብቲ ረቢ ስብሓነ ወተዓላ ዝበሎ፣ يريد الله بكم اليسر ولا يريد بكم العسر። ብተወሳኺ ድማ ረቢ ይብል ስብሓነ ወተዓላ፣ ما يريد عليكم من حرج، ما جعل عليكم في الدين من حرج ولكن يريد ليطهركم وليتم نعمته عليكم لعلكم تشكرون። እምበኣር ክቡራት ሰማዕትና፣ ካብዚ ተበጊስና ብሽመይን ብሽምኩም ንሸኽ መሓመድ ዓብደላ ኣብዚ ስቱድዮ ምሳይ ኮፍ ኢሉ እንከሎ ኣህለን ወሳህለን ይብሎ እንዳመስገንኩ ብምምጽኡ፣ ከምኡ እውን ኣሸኽ ዓብዱልዓዚዝ ዓጣ ኣርሕቕ ኣቢሉ ካብዚ ስቱድዮ ክዛረበና ከሎ ከኣ ኣህለን ወሳህለን እንዳበልኩ ድማ ይዕድሞ እብለኩም። ንዓኻትኩምን ክቡራት ሰማዕትና ኣሓትን ኣሓትን ኣይርስዓኩምን። ረቢ ስብሓነ ወተዓላ ይልምን፣ ዘንብኹምን ዘንብናን፣ እቲ ጾምኩምን ዘንብኹምን ዘንብናን ክቕፍረልና፣ ወጾምኩምን ጾምናን ረቢ ክቕበለልና እንዳበልኩ ዱዓ ይጅምር። ሸኽ መሓመድ፣ ኣህለን ወሳህለን መርሓበን ቢኩም። ኣህለን ወሳህለን። ዲን ልእስላም ይብሉ ዲን ዩስር እዩ፣ ዲን ራሕማ እዩ። ኣይተዓስርዎ ይብሉ ነይሮም ኣቦታትና ኣዴታትና። እቲ ዲንሲ ራሕማ እዩ፣ እቲ ዲንሲ ሳህል እዩ። ከመይ እዩ ሳህል፣ ከመይ እዩ ራሕማ? እስከ ብሓፈሽኡ፣ ያኒ ብድምድሙ ኣግፋሕ ኣቢልካ እስኪ ንገረና። ካብኡ ንንዮ ክንኣቱ ኢና እንሻ ኣላህ ኣብቲ ራሕማ ናይ ዒባዳት፣ ራሕማ ናይ ሙዓመላት፣ ራሕማ ናይ ኣኽላቅ፣ ኩሉ ጠባይ ረቢ ዘውረዶ ኣብዚ ሃይማኖት እዚ፣ ኣብዚ እስልምና እዚ፣ እንሻ ኣላህ ካብኡ ቅጭም ቅጭም እንዳበልና ቁሩብ እንዳወሰድና እንሻ ኣላህ ክንዛረብ ኢና። ስለዚ ኣብኡ ከለኻሲ ኣግፋሕ ኣቢልካ ተነገርካና ደስ ይብለና እብለካ ሸኽ መሓመድ ዓብደላ። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. دين الإسلام رب العالمين سبحانه وتعالى እቲ ሪሳላ ንሰይድና ሙሓመድ عليه الصلاة والسلام ከቐብሎም ከሎ፣ ክህቦም ከሎ፣ መሰረቱ ኩሉ ብዝበለጸን ብዝሓሸን ብዝከኣልን ገይሩ እዩ ረብል ዓለሚን ሰሪትዎ ማለት እዩ። ከምኡ ማለት ድማኒ እዚ ኩሉ ትእዛዝ ረብል ዓለሚን ኣዚዝዎ ዘሎ ኩሉ ካብ መጀመርትኡ ጀሚርካ ስጋብ መጨረሽትኡ ላ ብርቱዕ ኣይኮነ፣ ወላ ነቓጽ ኣይኮነ፣ ወላ ያኒ ሓርጎጽጎጽ ዝብል ኣይኮነ። ኩሉ ኩነታቱ ሃይኑን ለይኑን ከም ዝብልዎ ኣብ ዓድና ከምኡ እዩ። ያ ሰላም። ዝኾነ ሰብ፣ ዝኾነ ሰብ ንዚ ኩሉ እዚ ረብል ዓለሚን ፈጢርዎ ዘሎ ሰብ ስኒ ብዝቐለለ ገይሩ ነዚ ኩነታት ረብል ዓለሚን ኣውሪድዎ ዘሎ ስኒ ከብሎ ከካይዶ ይኽእል እዩ። ያኒ ኣብ ጸገም ዘብጽሕ ኣይኮነን፣ ያኒ ናብ ጸቢብ መንገዲ ዘብጽሕ ኣይኮነን። ኩሉ ይከኣል እዩ። ኩሉ ድማኒ ምስቲ ስውነትና፣ ምስቲ ዓቕምና ድሰማማዕ ገይሩ እዩ ረብል ዓለሚን ድማ ኣዚዝና ዘሎ። እቲ ከቢዱ ዝወረደ ኣፍኪስዎ፣ እቲ ጸቢቡ ዝመጸ ኣግፊሕዎ፣ እቲ ተኣሽሙ ብዙሕ ተኣሽሙ ሸነኻት ዘለዎ ኣብ ሓደ መንገዲ ገይርዎ ረብል ዓለሚን ምእንትን ብዝቐለለ መንገዲ ጌርና ነዚ ኩነታት እዚ ከነካይድ ምእንታን ገይሩ ረብል ዓለሚን። ስለዚ እዩ እዚ ሰማሐት ልእስላም ወዩስረ ልእስላም ዝበሃል። ስለዚ ኣብዚ ኩሉ እዚ ኣያት ከመን ጠቒስካዮ ዝጸናሕካ ንዕኡ ዝሕብር ኣያት እዩ። ረብል ዓለሚን እንታይ ይብልና? ዩሪዱ ላሁ ቢኩም ልዩስራ፣ ያኒ ጾም ትጾምዎ ዘለኹም ስኒ ተኣሽሙ ኸይር ደሊልኩም እዩ፣ ወብሳህል ገይሩልኩም እዩ ደሎ። ዩሪዱ ላሁ ቢኩም ልዩስራ ወላ ዩሪዱ ቢኩም፣ ኣይዓሰረልኩምን። ክዕስሮ ተደሊ ረብል ዓለሚን ዓስሮ ነይሩ። ላኪን እቲ ኩነታቱ ዳሕራይ ክንገልጾ እንዲና። ክትሪኦ ከለኻ ብሓቂ እቲ ነገር ስኒ ተኣሽሙ ሙየሰር እዩ፣ ያኒ ብቐሊል እዩ፣ ብዝሓሸ መንገዲ እዩ ረብል ዓለሚን ገይሩልና ዘሎ ማለት እዩ። ማ ጀዓለ ዓለይኩም ፊ ዲን ሚን ሓረጅ፣ ያኒ ኣብ ደይቂ ኣየብጽሓኩምን፣ ኣብ ጸበባ ኣየእተወኩምን፣ ኣብ ሓጹር ኣየብጽሓኩምን። ብልዓክስ ረብል ዓለሚን ንኸይርኩም ንጽቡቕ መካይድኹም ገይሩ እዩ ረብል ዓለሚን እዚ ኣውሪ። ማ ጀዓለ ዓለይኩም ፊ ዲን ሚን ሓረጅ ኢሉና ስብሓነሁ ወተዓላ። ኣብ ካልእ ኣያ ተሪኢኻዮ ድማ እንታይ ኢሉና? ላ ዩከሊፉ ላሁ ነፍሰን ኢላ ውስዓሃ። ደይትኽእሎ ስኒ ረብል ዓለሚን ነዛ ነፍሲ እዚኣ ኣይእዝዛን እዩ ብጭርሽ። እዚ ኩሉ ኣዚዝና ዘሎ ረብል ዓለሚን ይከኣል ስለ ዝኾነ እዩ ረብል ዓለሚን ኣዚዝና። ኣብቲ ካልእ ኣየት ድማ እንታይ ኢሉና? ላ ዩከሊፉ ላሁ ነፍሰን ኢላ ማ ኣታሃ ሰየጅዓሉ ላሁ ባዕደ ዑስሪን ዩስራ ኢልካ። ኣሕሰንቱም፣ ኣሕሰንቱም። ስለዚ እዚ ኣገባብ ናይ ዲን ኣልእስላም ተሪኢኻዮ፣ ምሽ ንሕና ከም እስላም ክንምስክር፣ እቶም ደይ እስላም ከማን እቲ ዲን ኣልእስላም ዩስር፣ ሳህል፣ ብቐሊል መንገዲ ጌርካ ትገብሮ ከም ምዃኑ እሳቶም እውን ከምኡ ገይሮም ክምስክሩ ይኽእሉ እዮም። ንሕና ጥራሕ ኣይኮናን ከምኡ ኢልና ንዛረብ ማለት እዩ። ጀሚል፣ ባረከላሁ ፊክ ሸይኽ ዓብዱልዓዚዝ። ተወሳኺ ተልዩኩም ብዛዕባ ናይ ሰማሐት ኣልኢስላም ወክሱሳን እቶም ቅድሜና ዝነበሩ ሃይማኖት ምስቲ ንሕና ዘለናዮ ሃይማኖት ክንወዳድሮም ከለና እቲ ሰማሐት ኣልኢስላም ኣጸቢቑ ክበርሃልና ክእል። ያሬት ኣብዚ ነገር እዚ ተብርሁልና። الحمد لله رب العالمين، وصلى الله وسلم على عبده ورسوله محمد وعلى آله وصحبه أجمعين. ከምዚ ሸኽ መሓመድ ክጠቕሶ ዝጸንሐ፣ ያኒ እስልምና ብራህዋን ብሽፋቓን እዩ ተቖይሙ ዘሎ። ብራህዋን ብሽፋቓን ክንብል ከለና፣ ያኒ እስኻ ሕማቕ ክትከውን ኣይኮንካን ማለት፣ ላኪን ኣብቲ መግዛእቲ ናይ ረቢ ብራህዋ ብሽፋቓ በቲ ትኽእሎ ብዝተፈላለየ ኣጋባብ ጌርካ በቲ ትኽእሎ። ሕጂ ከምዚ ዝጠቐስካዮ ሕጂ እቶም ቅድሜና ዝነበሩ ካሰተን ኣብ በኒ እስራኤል፣ ረቢ ስብሓነ ወተዓላ በቲ ዘንቢ ናቶም በቲ እንታይ ዝበሃል ዝሰለጠሎም ብዙሕ ጸበባ ነይሩ፣ ኣው ሽግራት ነይርዎም ኣብቲ ሃይማኖቶም። ብኺላፉ ኣብዚ እስልምና ሳህል የሲር ገይርዎ። ከምቲ ትማሊ ዶክተር ሓሰን ዝጠቕሶ ዝነበረ፣ እሳቶም ስለ እቲ ኣያት ናይ ረቢ፣ እቲ ሙዕጂዛት ናይ ረቢ ብዓይኖም ይሪኡ ነይሮም። እታ በትሪ ናይ ሙሳ ተመን ትግልበጥ፣ እቲ ጎቦ ዓሊ የብሎ፣ እቲ እምኒ ካብኡ ተፈንቂሉ፣ ኣው እቲ ባሕሪ ረቢ ስብሓን ወተዓላ ፈንቂሉሎም ምእንታን መንገዲ 12 መንገዲ ገይሩሎም ክሓልፉ ወዘተ። ከምዚታት እንዳረኣዩ ብዛዕባ ናይ ኡመት ሙሓመድ እቲ ሙዕጂዛ ናታ፣ እቲ መእመኒ ናታ ብምንታይ እዩ ነይሩ? ቢልቁርኣን ወኣያት ላሂ ስብሓነ ወተዓላ። ፈብዙሕ ሙዕጂዛ ኣይተረኣዩን፣ ብዙሕ፣ ስለዚ ረቢ ስብሓነ ወተዓላ ነቲኦም ኣበርትዕ ኣቢሉሎም ኣብቲ መቕጻዕቲ ናቶም። ከምቲ መሰለን ሕጂ ካብቲ ሽዳ ዝነበረ ኣብቲ ዕቁባ ናቶም፣ መቕጻዕቲ ናቶም፣ ገሊኦም ሕጂ ኣብ ዘበን፣ ኣብ ገሊኡ ዘበን እንድሕር ሓደ ካብኣቶም ዘንቢ ገይሩ፣ ንግሆ ይትስእ፣ ኣብቲ ማዕጾ ናቱ ይጸሓፍ፣ እከለ ወዲ እከለ ከምዚ ገይሩ ሓዲሩ። እዚ ካብቲ ጸበባታት ዝነበረ፣ ኣልሓምዱሊላህ። ረቢ ድማኒ እንታይ ዝበሃል ራህዋ ገይርና። ወከምቲ ረቢ ስብሓነ ወተዓላ ዝበሎ ኢሉ፣ ከዛ፣ ረበና ወላ ተሕሚል ዓለይና ኢስራን ከማ ሓመልተሁ ዓላ ለዚነ ሚን ቀብሊና። ከምቲ ንቕድሜና፣ ነቶም ቅድሜና ዝነበሩ ኣጽቢብካሎም ዝነበርካ ኣብቲ ተሽሪዕ ናህካ፣ ኣብቲ ትእዛዝ ናህካ ንዓና ኣርህወልና፣ ከምኦም ጌርካ ኣይተጽብበልና ኢሎም ይልምኑ እቶም ሙእሚኒን። ረቢ ስብሓነሁ ወተዓላ እዚ ኩሉ ድማ ኣቢልዎ። ከምቲ ትማሊ ንጠቕሶ ዝነበርና እውን፣ እንድሕር ሓደ ኣብ ዘበን ያዕቁብ ኣው ኣብ ዘበን፣ ኣብ ሓደ ካብቶም ኣዝማን ናይ በኒ እስራኤል እንድሕር ሓደ ሰሪቑ እንታይ ይኸውን ነይሩ? ባርያ ይኸውን ነይሩ። ናብ ባርነት ይኣቱ፣ መቕጻዕቲ ናቶም። ወኣይደን እንድሕር ቶባ ክብሉ ደልዮም እንታይ ይገብሩ ነይሮም? ነንሕድሕዶም ይቀታተሉ። ስጋዕ ደም ይፋሱ፣ ይቐትሉ፣ ይሞቱ። ሽዑ ረቢ ስብሓነሁ ወተዓላ ቶባ ይብለሎም። ወዚ ድማ ኣብ ኡመት ኣልእስላም ተረኣና፣ ረቢ ስብሓነሁ ወተዓላ ራሕማ ወመግፊራ ሂብና። ወልሓምዱሊላህ ካብቲ ኒዕማ ከዛሊክ፣ ንኹላህናሲ ቦንቂሩ ኣይወስደናን እዩ። ከምቲ ነቶም ዝነበሩ ቅድሜና ከምዚ ቀውሙ ሁድ ወቀውሙ ኑሕ ወብጀከኦም ካብቶም ኡመም ዝሓለፉ ቅድሜና። ወላሁ ተዓላ ኣዕለም። መመላእታ ነዛ ጉዳይ ዝበላ ጽቡቕ ተኣሽሙ ከፊትካልና ኣለኻ። ግን እንታይ ኣሎ ምስለካ፣ ካብቲ ንዓና ዝምልከት ሕጂ ጉዳይ እንድሕር ኣሎ እንድሕር ኮይኑ፣ ኣብ በኒ እስራኤል እንድሕር እዛ ክዳኖም ነጃሳ እንድሕር መጽያታ፣ ነታ ተኣሽሙ ገይሮም ይቐድዋ እዮም ነይሮም። ያኒ ማለት ሲ ሓጺብካ ምኽዳን የለን። እታ ተኣሽሙ እታ ነጃሳ ዝወረደታ ንዓ ቀዲድካ ትስንዶ። ላኪን ኣብዚ ናህና ኣብዚ ኡመት ኣልእስላም ተርኢናዮ፣ ነጃሳ ኣብ ክዳንካ መጺኡ ትሓጽቦ፣ ተጽርዮ፣ ኻላስ ኣኺሉ ማለት እዩ። ብልሙቃብል፣ እቲ ኣብ በኒ እስራኤል እቲ ገናኢም ኣብ ተኣሽሙ ኣብ ናይ ውግእ እቲ ተኣሽሙ ዝወስድዎ፣ እቲ ገናኢም ዝወስድዎ እንታይ ይእዘዙ ነይሮም? ኣኪቦም ሓዊ የንድድሉ ነይሮም። ግን ኣባና ንሕና ካብቲ ዩስር ኣልእስላም ረብል ዓለሚን ዝገበረልና፣ ረብል ዓለሚን ንሰይድና መሓመድ ዓለይሂ ሰላም ተን ሓሙሽተ ፍቓድ ዘፍቀደሉ ረብል ዓለሚን ስብሓነሁ ወተዓላ ሓንቲ ካብኣተን፣ ወኡሕለት ሊየ ልገናኢም ኢሎም ሰይድና መሓመድ ዓለይሂ ሰላቱ ሰላም። ረብል ዓለሚን ድማ ኣብ ሱረት ኣልኣዕራፍ እንታይ ይብለና? ወየضዑ ዓንሁም እስረሁም ወልኣግላል ለቲ ካነት ዓለይህም። እዚ ኩሉ በኒ እስራኤል ዝነበረ ኣብቶም ቅድሜና ዝነበሩ ኩሉ ረብል ዓለሚን ኣልጊሱ፣ ያኒ ሀይን ወለይን፣ ያኒ ተኣሽሙ ብቐሊል መንገዲ ዝግበር ዒባዳት ገይሩ ረብል ዓለሚን ፈሪድልና ማለት እዩ። طيب، ما شاء الله، تبارك الله. ኣብሪህኩም ኣለኹም፣ ብሓፈሽኡ፣ ኣብቲ ተፋሲል ክንኣቱ ተኾይንና፣ ካብኡ እውን፣ ያኒ፣ ቁሩብ ስግር ስግር እንዳበልና፣ እቲ ተይሲር ኣልኢስላም ሕጂ ኣብ ውድእን ኣብ غسل الጀናባን ኣብ رفع الحدث الأصغر والأكبر ከምቲ ዝብልዎ ዑለማ፣ ከምኡ እውን ኣብ ሰላ ክተብርሃልና ሸኽ መሓመድ ደስ ይብለና። ወእንታይ ኣሎ ምስለካ፣ ቀዳማይ ነገር እቲ እታ ሰላት ክትስገድ ምእንታን ካብቲ ሓንቲ ካብተን ሽሩጥ ናታ፣ ኣጠሃራ ኣሎ። ኣጠሃራ ሰዋእን ኣብ ክዳውንትኻ ኮይኑ ወይ ኣጠሃራ ድማ ናይቲ ውዱእ ትገብሮ፣ لرفع الحدث الأصغر ወይ ድማ እቲ غسل الጀናባ ትገብሮ ምእንትን እቲ الحدث الأكبر ከተልግሶ ማለት እዩ። ሕጂ ካብቲ ዩስር ኣልኢስላም ዘሎ ኣብዚ ጉዳይ እዚ ቀዳማይ ነገር፣ ድኾነ ማይ፣ እንድሕር ቁርብተይ ነጃሳ እንድሕር ኣትይዎ፣ እንድሕር ሕብሩ ወይ ጣዕሙ ወይ ተኣሽሙ ወይ ጨንኡ እንድሕር ደይተረኣየ ክትጥቀመሉ ትኽእል ኢኻ። እዚ ሓደ ኣሎ። ካልኣይ፣ ሰይድና መሓመድ ዓለይሂ ሰላቱ ወሰላም ኣብ ናይ ባሕሪ ምስ ተሓተቱ ኢሎም ዓለይሂ ሰላቱ ወሰላም፣ هو الطهور ماؤه والحل ميتته። ያኒ ማለት ሲ ካብቲ ባሕሪ ሲ ብደይ ሸግር ውዱእካ ክትገብር ትኽእል ኢኻ፣ ካይተሸገርካ ማለት እዩ። ሳልሳይ ጉዳይ፣ ኣብ ድኾነ ተኣሽሙ ሽግር ናይ ተኣሽሙ ናይ ውዱእ እንድሕር ኣለካ ኮይኑ፣ ማለተይ ሲ ግዜ ዛሕሊ ምናልባት ክኸውን ከሎ፣ እግርኻ ምእንትን ኩሉ ሽወያ ክትሓጽቦ ከተብሎ ኢልካ፣ ተኣሽሙ ኣፍቂድልና ረብል ዓለሚን። እዚ ኹፍ ተኸዲንና ወይ ሽራብ ተኸዲንና ኣብኡ መስሕ ክንገብር። ነቲ ተቐማጣይ ለይትን መዓልትን፣ ነቲ ገያሻይ ድማ ሰለስተ መዓልቲ ምስ ለይቲ ናተን፣ ረብል ዓለሚን ኣፍቂዱሉ ማለት እዩ። ብተወሳኺ እንድሕር ሽግር ናይ ማይ ኣሎ ኮይኑ፣ ሽግር ናይ ማይ ክብል ከለኹ ናይ ምስኣን ጥራሕ ኣይኮነን። ነቲ ማይ ኣነ ክጥቀመሉ ኣይክእልን እየ። ንምንታይ ተበልኳ ድማኒ፣ ወይ እንድሕር ዘየለ ኮይኑ፣ ወይ ድማ ኣሎ ግን እንድሕር ተጠቂመሉ ክሃስየኒ እዩ። ኣብዚ ግዜ እዚ ረብል ዓለሚን ናብ ቅያር ናይ ውዱእ ኣተየሙም ዝበሃል ናብኡ ኣቢልና ኣሳጊርና ማለት እዩ። ኣተየሙም ድማ ብቐሊሉ፣ ያኒ እቲ ነገርሲ ብቐሊል እዩ፣ ከቢድ ኣይኮነን ማለት እዩ። ስለዚ ረብል ዓለሚን ኣብዛ ናይ ኣያ ናይ ተየሙም ምስ ኣምፅኣ እንታይ ኢልና? ፈተየመሙ ሰዒደን ጠይበን ፈምሰሑ ቢውጁሂኩም ወኣይዲኩም ምንህ ማ ዩሪዱ ላሁ ليجعل عليكم ما يريد الله ليجعل عليكم في الدين من حرج ولكن يريد ليطهركم ولكن يريد ليطهركم وليتم نعمته عليكم ኢልና ስብሓነ ወተዓላ። ስለዚ ኣብዚ ከምዚ ክብለካ ከሎ፣ ሓረጅ ክገብረልኩም ኣይደለየን ክብለካ ከሎ፣ ነዚ ህያብ እዚ ምስ ሃበና እዩ። ወላ ውዱእ ክትገብር ኣለካ ክበሃል ከሎ፣ ኣብ ዓብዪ እንተ ኣሽሙ ኣቢሉ ኣሎ ማለት እዩ። እቲ ነዚ ኣጸቢቑ ዘብርህ ድማ እንሳሕ ኣልሓዲስ፣ ሓዲስ ኣረጁል፣ እቲ ሰብኣይ ኣብ ጀናባ ኮይኑ እዚ ርእሱ ተኸፊቱ ስኒ፣ ሕጂ ነቶም ምስኡ ዝነበሩ እንታይ ኢልዎም? ኣነ ብጀናባ ኣለኹ፣ ግን እዛ ርእሰይ እንድሕር ሓጺበያ ስኒ ገለ ካይከውን ፈሪህ። ላላ ኢሎሞ፣ ክትሕጸብ ኣለካ ኢሎሞ። ማይ ተሓጺቡ፣ ሰብኣይ ሞይቱ። ንሰይድና መሓመድ ዓለይሂ ሰላቱ ወሰላም ከይዶም ሓቲቶሞ፣ ያ ረሱላላህ፣ ከምዚ ተረኺቡ፣ ከምዚ ጌርና፣ ከምዚ ኢልና ኢልናዮ፣ ሰብኣይ ድማ ሞይቱ። ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎም? ቀተልቱሙሁ ቀተለኩሙላህ ኢሎም። ኣፈላ ሰኣልቱም? ኢነማ ደዋኡ ልዕይ ሱኣል። ስለዚ ዓምር ብን ኣልዓስ ረዲየላሁ ዓንሁ ኣብ ጂሃድ ምስ ከደ፣ ኣብኡ እንዳበለ ከሎ ጀናባ ኮይኑ ተሲኡ። እቲ ቦታ ዝነበረ ድማ ብጣዕሚ ብጣዕሚ ዘሰክሕ ዛሕሊ እዩ ነይሩ። ሰይድና ዓምር ብን ኣልዓስ ኣይተሓጸበን። ከይዱ እንታይ ገይሩ? ተየሙም ገይሩ እቲ ነገር ወዲእዎ። ሕጂ ናብ ሰይድና መሓመድ ዓለይሂ ሰላቱ ወሰላም መጺኡ፣ እቲ ጉዳይ ከምዚ ከም ስለ ዝኾነ፣ ከምዚ ገይረ፣ ንምንታይ ደኣ እሞ ከምኡ ኢልካ ኢልዎ፣ ተኣወልቱ ቀውለሁ ተዓላ፣ ወላ ተቅቱሉ ኣንፉሰኩም ኢነ ላሃ ካነ ቢኩም ረሒማ። ወኣቀረሁ ነቢ ዓለይሂ ሰላቱ ወሰላም፣ ወላ ሓንቲ ይበልዎን ዓለይሂ ሰላቱ ወሰላም። ስለዚ እዚ ኩሉ እዚ እንታይ እዩ ደርእየና? ኣብዚ ናይ ጠሃራ ጉዳይ ስኒ ዓቢ እንተ ሽሙ፣ ያኒ ዩስር ወሰማሓ ከም ዘሎ እዩ ዘርእየና ማለት እዩ። ብድሕሪኡ ናብ ተኣሽሙ ክንኣቱ ተኾይና፣ ናብ ሰላት ክንኣቱ ተኾይና፣ ጠብዓን ብጠቢዓት ልሓል ከማን ኣብኡ ከለኻ፣ እዚ እውን ካብቲ ተኣሽሙ ካብቲ ዩስር ክበሃል ይኽእል እዩ። እንድሕር ውዱእ ጌርካ ሓንቲ ሻዕ፣ እታ ውዱእካ እንድሕር ደይፈረሰት፣ ወላ ሓሙሽተ ወቕቲ ክትሰግደላ ትኽእል ኢኻ፣ ብደይ ሸግር። ያ ሰላም። እንድሕር ከተሐድስ ደሊኻ፣ ውዱእ ክትገብር ደሊኻ፣ እዚ ናትካ ጉዳይ እዩ። ግን ንሓሙሽተ ወቕቲ ስኒ ኩለን ብደይ ሸግር ክትሰግደለን ትኽእል ኢኻ። እዚ ድማ ካብቲ ሰማሐት ልእስላም ወዩስር ልእስላም እዩ ማለት እዩ። ጽቡቕ። ክቡራት ሰማዕትና፣ ፋስል ክንምለሰኩም ኢና፣ ርሕኩም ኣይትኺዱ። شهر رمضان الذي أنزل فيه القرآن هدى للناس وبينات من الهدى والفرقان. እቶም ድጾሙሲ ኣብ ክንደይ ይምቀሉ? ረመዳን ክኸውን ከሎ እዛ መስጊድ ምልእ ትብል። እንታይ ጠቕምታት ኣለዎ ካብ ጾም? እቲ ረቢ ስብሓነ ወተዓላ ጾም ፈርዲ ዝገበሮስ እንታይ ሕክማ ኣለዎ? እቲ ሙንከራት፣ እከይ ዝኾነ ተግባራት ክትገድፍ ኣለካ። ነቢ ስ ሰለም ወስይዎም ንሸባብ፣ እቶም መናእሰይ ተመርዓው ኢሎም። ድሕር ደይከኣልኩም ከጽሙ፣ እሱ እቲ ሻህዋ ናኩም የብል እዩ። እቲ ልቢ ቅሳነት ይረክብ። ገሊኦም ሕጂ ወላሂ እዛ ወርሒ ረመዳን ሃሩር ስለ ዝኾነት ኣነ ገይሸ እሞኒ ከፍጥር ዳሕራይ ክቐድዮ እየ ዝብል፣ እዚ ዑዝሪ የብሉን። እዚ ጾም እዚ ጾም ናይ እስላም እዩ። ወርሒ ረመዳን ዘርከበ ክጸውም ኣለዎ። ሰይድና መሓመድ ዓለይሂ ሰላም እንታይ ኢሎም? "ወሸረፉ ልሙእሚን ቅያሙሁ ብሌል" ኢሎምና። ሸረፍ ክብሪ ናይ ኣስላማይ ኢማን ዘለዎ ሰብ ቅያሙ ብሌል። ምኽንያት ናይ ኢፍጣር ኣብ ረመዳን ብዙሕ እዩ። ናይ ሕማም ኣሎ፣ ናይ መገሻ ኣሎ፣ ናይ ጥንሲ ኣሎ፣ ናይ ሕርሲ ኣሎ፣ ናይ ወርሒ ኣበባ ናይ ደቂ ኣንስትዮ ኣሎ፣ ዝተፈላለየ እዩ። ብንእሽቱ ንሕር ደየልመድናዮ ቆልዓ ከሎ ከድካ ኢድ ዓባይካ ስዓማ ተለይልካዮ፣ ምስ ዓበየ ዋላ ግልጽ ኣይብላን እዩ። ሊኣኑ ኣይለመደን። 11 ሰጊድና ወይ 13 ሰጊድና ወይ 23 ሰጊድና ንሕና ኣብቲ ከባቢ ናይ ሱና ኣብኡ ኢና ዘለና ማለት እዩ። ካብኡ ኣይወፃና። ኣቦን ኣደን ዝናብዮም የብሎምን፣ ዝኸፍለሎም የብሎምን። ኣነ ወዶም፣ ኣነ ጓሎም፣ ንሕና ኢና ንብሎም። ንሕና ኢና ንናብዮም። ወዳሕራይ ከምኡ ክትገብር ከለኻ እዚ ዓቢ ሸረፍ እዩ። ኢጥዓም። ዳኢመን ኣብ ንሱስ ሸሪዓ ኢጥዓም ክብለካ ከሎ፣ ብልዒ ኣብልዕ ክብለካ ከሎ፣ ጠፊእዎ ኣይኮነን ገንዘብ ሃብ ክብል። ላ፣ ኢጥዓም ማለት ኢጥዓም ማለት እዩ። ድሕሪ ክልተ ረክዓ ኣሽሃዱ ኣን ላ ኢላሃ ኢላላህ ከምኡታት ትብሉ። ኣብ መንጎ መንጎ። ኣብዚ ዓዲ ኣሰላት ዓለ ነቢ ገብሩ። ሓቂቀተን ኣብቲ ሱና ተመሊስና ግልጽ ኢልና ተርኢናዮ ከምኡ ዝኣመሰለ የለን። ግዜኻ ብኸንቱ ኣይተባኽኖ፣ መዓልታዊ ንነብስኻ ከይወቐስካያ። ኣብ መስጊድ ዶ ሰጊድካ? ካብ ዘይረብሕ ዘረባ ዶ ርሒቕካ? ንስኡን ወይ ንድኻ ዶ ኣብሊዕካ? ገለ ካብ ቁርኣን መዓልታዊ ዶ ቀሪእካ? ወይልኻ ካብቶም ረመዳን ጸይሞም ረቢ ዘይቕፍረሎም ከይትኸውን። ኣብ ወርሒ ረመዳን በረካ ናይ ቁርኣን ንስኻን ቤተሰብካን ኮይንኩም ስምዑ። ክትቀርእ እንከለኻ ደው ኣይትበል፣ ቅራእ መሊስካ። ትርጉም ናይ ቃላትን ተፍሲሩን ብቐሊል እንዳፈለጥካዮ ክትከይድ ኢኻ። ናይ ኣላህ ዘረባ ክትርድኦን ከተስተማቕሮን ተኽኢልካ፣ እቲ ኣያት ኣብ ህይወትካ እንተትመዝኖ፣ ኣብ መዓልታዊ ህይወትካ ብተግባር ቁርኣን ክትመሃር ኣትሪርካ ሓዞ። ኣብ ረመዳን መዓልታዊ ካብ ቁርኣን ቅራእ። ድሕሪ ረመዳን እውን እንተኾነ ናይ ኣላህ መጽሓፍ ቁርኣን ኣይትግደፎ። ምቕራእን ምርድኡን ምስ ተግባራዊ ስራሕን። شهر رمضان الذي أنزل فيه القرآن هدى للناس وبينات من الهدى والفرقان. ኣሰላሙ ዓለይኩም ክቡራት ሰማዕትና፣ ተመሊስናኩም ኣለና። ሸኽ ዓብዱልዓዚዝ ምሳና ኣለኹም? حياكم الله. ሸኽ መሓመድ ዓብደላ ማገሰር ጠቒስልና ብዛዕባ ናይ ሰማሐት ልእስላም ኣብ ውድእን ኣብ غسل الجنابን ኣብ ተየሙምን። ሕጂ ነባኻትኩም ድማ ሕቶ ነቕርበልኩም። ሰማሐት ልእስላም ኣብ ሰላ፣ ሰላ ረብ ልዓለሚን ስገዱ ኢልና። ከመይ ኣሎ ሲቲ ዲን ዩስር ከም ምዃኑ ኣብ ሰላ ያሬት ትወድሑልና። الحمد لله رب العالمين. መጀመርታ ኣብታ ኣያት ዝጠቐስኩማ آية المائدة، ما يريد الله ليجعل عليكم من حرج، ما فيها في الدين. ክልተ ሻዕ ጠቒስኩማ እስኻን ሸኽ መሓመድን في الدين من حرج ኢልኩማ። እዚኣ ተስሒሕ። ብዛዕባ ናይ ሰላ መጀመርታ ረቢ ስብሓነሁ ወተዓላ ኣወል ሸይ እዛ ሰላ ኣይትግደፍዋ ኢልና። ክተብል ኣለካ። ኣወል ሸይ ካብቲ ዓንድታት ናይ እስልምና ኮይና ትርከብ ኣላ እዛ ሰላት። ምእንታን ረቢ ስብሓነሁ ወተዓላ ክስህለልካ ድማ ሳህሊ ገይርዎ በቲ ክእለት ከም ትኽእል። ከምዚ ሕጂ እዚ ክጠቕሶ ዝጸንሐ ሸኽ መሓመድ ናይ ውዱእ፣ ናይ ተየሙም፣ ናይ ኣልመስሕ ኣልኹፌን፣ እዚ ኩሉ እዚ من باب التيسير والتسهيل ንዓና ከፍኩሰልና ኢሉ። ከዛሊክ ካብቲ ምፍካስ ረቢ ዝሃበና ኣብዛ ሰላት መጀመርታ ክትፍረድ እንኮላ 50 ሰላት ተፈሪዳ። ሽዑኡ እቲ ነቢ ሰለላሁ ዐለይሂ ወሰለም لما عرج به إلى السماء ንረቢ ስብሓነሁ ወተዓላ ናብኡ ምስ ተሰቐለ ክምለስ ከሎ ንሙሳ ዓለይሂ ሰላም ረኺብዎ። እንታይ ኢሉ፣ እንታይ ረቢ ሂብካ፣ እንታይ ኣዚዝካ? ከምዚኣ ኢሉ ኣዚዝኒ፣ 50 ሰላት ኢልዎ። ሙሳ ኣነ ቅድሜኻ ንሰብ ፈልጦም እየ፣ ክንደይ ተኻራኺረ እየ ምስኦም፣ ኡመትካ ኣይክእሉን እዮም 50 ሰላት ኣብ መዓልቲ ክሰግዱ። فارجع فسله التخفيف፣ ተመሊስካ ኣኸፍፈለይ ኣውሕደለይ በሎ ንረቢ ስብሓነሁ ወተዓላ። ከምኡ እንዳበለ ይኸይድ ይምለስ ይኸይድ ይምለስ ስጋዕ ረቢ ስብሓነሁ ወተዓላ ሓሙሽተ ሰለዋት ገይርልና بأجر 50 صلاة። እዚ ካብቲ ኒዕማ ናይ ረቢ ስብሓነሁ ወተዓላ ዝሃበና እዩ። ከዛሊክ ካብቲ ኒዕማ ናይ ሰላት ወተኽፊፍ ዝሃበና፣ እንድሕር እስኻ ጌሽካ ኣለኻ እተን ኣርባዕተ ሰለዋት ናብ ክልተ ክትሰግደን ትኽእል እያ። يعني قصر الرباعية إلى ركعتين፣ ክልተ ረክዓ ትሰግድ። ከምኡ እውን እንድሕር ሕሙም ኣሎ፣ እንድሕር ኢንሳን ሓሚሙ ኣሎ፣ ሙምኪን ከምቲ ኣብ ሓዲስ ነቢ ሰለላሁ ዐለይሂ ወሰለም ዝበሎ صل قائما فإن لم تستطع فقاعدا فإن لم تستطع فعلى جنب። ጠጠው ኢልካ ስገድ፣ እንድሕር ዘይከኣልካ ኮፍ ኢልካ፣ እንድሕር ዘይከኣልካ ኸ ብጎቦ ኮይንካ። ካብቲ ተይሲር ላህ ስብሓነሁ ወተዓላ ከዛሊክ ኣብ ሰላት፣ ኣብ ውግእ እንድሕር ኣለኻ፣ ኣብ ጂሃድ እንድሕር ኣለኻ፣ ሰላት ኣልኾፍ ትበሃል ንበይና ፍልይቲ ኣጋባብ ዝኾነት ሰላት ገይሩ ረቢ ስብሓነሁ ወተዓላ ብዛዕባ ናይ ጂሃድ ከምቲ ኣብ ሱረት ኒሳእ ዝመፀት قوله سبحانه وتعالى وإذا كنت فيهم فأقمت لهم الصلاة إلى آخر الآيات። እዚ ኣገባብ ካብቲ ራሕመቱ ስብሓነሁ ወተዓላ ካብቲ ሽፋቃ ናቱ። ከዛሊክ ካብቲ ራሕማ ናቱ እንድሕር መጠር ኣሎ ኣው ፍርህ ኣሎ ሙምኪን ኣብ ገዛኻ ትሰግድ። ሊኣኑ ኣልኣስል እቲ እስላማይ፣ እቲ ሰብኣይ ኣብ መስጊድ እዩ ዝሰግድ። እንድሕር ኾፍ ኣለካ፣ እንድሕር ገለ ኣለካ ኣብ ገዛ ክትሰግድ ትኽእል ኢኻ። ከዛሊክ ረቢ ስብሓነሁ ወተዓላ ካብቲ ራሕመቱ ንተን ወርሓዊ ኣበባ ዘለወን ኣውታ ሓራስ ዝኾነት ሰላት ረቢ ስብሓነሁ ወተዓላ ዋጅብ ኣይገበረለን፣ በል ኣውዲቕዎ ካብአን ስጋዕ ካብቲ ሓላ ዘለወን ካብኡ ዝወፃ ዝውድኣ ማለት ሽዕኡ እንድሕር ተመሊሰን ኣይቀድያንን እቲ ሰለዋት ናተን። ከዛሊክ እንድሕር ሕሙም ኣሎ ኣው ያኒ ሓደ ዓብ ሰብኣይ ኣሎ ኣው ውዱእ ክገብር ዘይከኣለ ከምቲ ዝበሎ ሼክ መሓመድ ከዛሊክ ተየሙም ገይሩ ክሰግድ። ላኪን እዛ ሰላት እዚኣ ክትግደፍ የብላን፣ ብዝኾነ ኣገባብ ክትሰግድ ኣለካ። ሓታ እንድሕር እስኻ ፈረድና ዓቕልኻ ኣለካ ውዱእ ክትገብር ዘይከኣልካ ኣብኡ ከለኻ ወላ ብዘይ ውዱእ እውን ኣብ ንያ ክትሰግድ ትኽእል። ከዛሊክ ምን ራሕማ ከዛሊክ እስኻ ሕጂ እንድሕር እንዳ ገሽካ ኣብ ኣየር ኣለኻ መሰለን ወቅቲ ሰላት ኣትዩ ናብ ቂብላ ተወጁህ ናብ ቂብላ ዋጅብ ኣው ሩክን ምን ኣርካን ኣው ሸርጥ ምን ሽሩጥ ሰላ። ሕጂ እንድሕር ክትውጃህ ዘይከኣልካ ቱሰሊ ዓላ ኣይ ሓል በቲ ዝተወጀሃትሉ ኣየር ብኡ ክትሰግድ ትኽእል ኢኻ። እዚ ማሻ ኣላህ እቲ ራሕማ ኣህም ሸይ እንታይ ኣሎ እታ ሰላትካ ኣይትግደፍ። وهذا من التخفيف والإباحة። كذلك ካብቲ ራሕማ ናይ ረቢ እኑ ነቢ ሰለላሁ ዐለይሂ ወሰለም እንታይ ኢሉ وجعلت لي الأرض مسجدا وطهورا። እንድሕር ርኢና እቶም ኩሎም ኣድያን ተረኣኻዮም ሕጂ ብዚ ዘበን ዘለዉ ኣው ዝሓለፉ ፍሉይ ስፍራ ኣለዎም ዝሰግድሉ። ከም ክርስትያን ኮይኖም ኣው ከም የሁድ ኮይኖም ኣው ቡዲስት ኣው ሲኽ ዝኾነ ዝተፈላለየ ፍሉይ ስፍራ ኣለዎም ናይ ዒባዳ ዘለዎም ናይ መግዛእቲ። ላኪን እስላማይ እሱ ኣለዎ እውን ላኪን ሙሽ ሸርጥ ኣብኡ ክሰግድ እንድሕር ጀማዓ ኮይኖም ኣብ መንገዲ ይኸዱ ኣለዉ ኣብቲ ኣሃም ሸይቲ ጠሃራ ናይቲ ኣይትበሃል ናይቲ ስፍራ ክኸውን ኣለዎ። ከዛሊክ ጠሃራ ናይ መላብስ። وهذه من رحمة الله። ወቲ ያኒ እቲ ነገራት ብዙሕ እዩ ካብቲ ስሁላ ወዩስር ኣብ ሸሪዓ ዝገበርልና ምን ጃንብ ኣሰላ። ወእንድሕር ገለ ዘይሓሊፍኒ ኮይኑ እውን ሼክ መሓመድ ይምሎ እንሻ ኣላሁ ተዓላ። بارك الله فيك، بارك الله فيك، جزاك الله خير. أعتقد ما شاء الله ኩለን ጠቒስወን፣ ጥራይ ናይ ግዜ ኣይተዛረበን። ግዜ ናይ ምወሳዕ ምضየቕ ዘሎ፣ ስለዚ እዚኣስም የረት ካልእ ማለት ማህሉ ኸውን ንስኻ ትዘከርካ። ወደሓን ብሓፋሹ ዳርጋ 99 ካብ 100 ኣምፂወን እዩ፣ ማሻኣላህ። ማሻኣላህ። ግን ብተወሳኺ እንታይ ኣሎ ምስለካ? ሱብሓነላህ ረብል ዓለሚን፣ እቲ ሓሙሽተ ሰላት ኣብቲ ግዜ ኣብ 24 ሰዓት ከወንዝፎ ከሎ፣ ምስቲ ኩነታት ናይ፣ ምስቲ ናብራና ዝሰማማዕ ገይሩ እዩ ረብል ዓለሚን ገይርዎ። ያኒ ግዜ ናይ ምድቃስና ነዊሕ ግዜ ገይርልና፣ ግዜ ናይ ስራሕና ነዊሕ ግዜ ገይርልና፣ ኣብ መንጎ መቕሪብን ኣልዕሻን ዝሓፀረ፣ ኣብ መንጎ ዓስርን ዙህርን ካብኡ ዝሓሸ፣ ከምኡ እናበለ ሱብሓነላህ። እዚ ድማ በርዱ ካብቲ ዩስር። ስለዚ እንታይ ኢልና ረብና፣ إن الصلاة كانت على المؤمنين كتابا موقوتا። ብተወሳኺ ሰይድና ጅብሪል ዓለይሂ ሰላቱ ወሰላም ሰይድና መሓመድ ዓለይሂ ሰላቱ ወሰላም ክዕልምዎ ከለዉ እቲ ናይ ሰላት ክልተ ግዜ እዮም ወሪዶም። ቀዳማይ ኣብታ ገፋሕ ግዜ፣ ካልኣይ ድማ ኣብታ ጸብብ። ሊኣኑ ግዜ ሰላት ኩሉ ጸቢብ ግዜን ገፊሕ ግዜን ኣለዎ። ሕጂ እንድሕር ንዙህሪ ክንብል ኮይንና፣ እቲ ምወሳዕ ናቱ ግዜ ኣለዎ፣ እቲ ሙደየቕ ናቱ ድማ ግዜ ኣለዎ። እዚ ኩሉ እዚ ሰይድና ጅብሪል ንሰይድና መሓመድ ዓለይሂ ሰላም ምእንትን እቲ ኣስላማይሲ ኣብ ደይቂ ከይኣቱ ምእንታን፣ ኣለካ ኣብዚ፣ ኣለካ ኣብዚ፣ ኩሉ ክተብሎ ክትሰርሓሉ ትኽእል ኢኻ ዝብል ተኣሽሙ እዩ ወሪድዎም ማለት እዩ። ብተወሳኺ ኣብታ ዝጠቐሳ ድማ 50 ሰላት እያ ነይራ፣ ናብ ሓሙሽተ ተቐይራ፣ ግን እቲ ኣጅሪ ኣይጎደለን። እቲ ኣጅሪ፣ እዚኣ ዘኪርዋ ሸክ ዓብዱልዓዚዝ፣ ኣይዋ። ላኪን ደይዘከሮ ሰላት ናይ ሕሙም ኣይጠቐሳን። እኑ እቲ ብዛዕባ ጀምዕ ክገብር ይኽእል ሕሙም። እወ። الجمع عموما ኣይጠቐሳን ሸኽና መስለኒ። الجمع عموما ኣብ ግዜ ኢቃማ ኣይጠቐሳን፣ ላኪን ኣብ መገሻ ጠቒስዋ እዩ። እወ። ያኑ እቲ ጀምዕ خاص بالسفر ጥራሕ ኣይኮነን። እወ፣ ኣብ ኢቃማ እውን ጀምዕ እወ፣ ኣለዎ። እንድሕር እሕትያጅ ኣለዎ ኮይኑ ጀምዕ ክገብር ይኽእል እዩ ማለት እዩ። እወ። على كل حال، ما شاء الله، تبارك الله. طيب፣ እዚ ዲን الإسلام እዩ ብዛዕባ ናይ ሰላ። ما شاء الله، تبارك الله፣ ረቢ ስብሓነ ወተዓላ የሲርዎ። ካብ ሕጂ ንንዮሲ፣ እቲ ዲን الإسلام ሲ ከቢድ እዩ ክብል ሰብ ወይ ኣይከኣልን እዩ ክስራሕ ክብል ሲ ኣይኮነን ማለት እዩ። ያኒ ረብ العالمين بحسب الاستطاعة እዩ ረቢ ሂብና፣ لا يكلف الله نفسا إلا وسعها። ኢዘን እዚ ነገር እዚ ክገብሮ ዝኽእል ሰብ ማለት እዩ። በል ዝበለጸት ናይ ዩስር الإسلام ድሕር ኣላ ኮይና ኣብዚ ጉዳይ እዚ፣ ሱብሓነላህ፣ መህማ ሰጊድና ንሕና፣ እቲ ሰላትና፣ ያኒ፣ ኩሉ ሰብ ኣይኮን ምሉእ ሰላት ዘምጽእ። ገሊኡ ከጉድል እዩ፣ ገሊኡ ትፈልጥ ኢኻ፣ ያኒ፣ ጉድለት መጽእ እዩ። ሱብሓነላህ፣ ረብል ዓለሚን እንታይ ኢልና? እወ፣ ሕጂ ሰላትካ ስገድ፣ ፈርዲ እዚ እዩ ፈርድኻ፣ ሓሙሽተ ሰላት እየን። ግን ብተወሳኺ ነዋፍል ኣለካ። እዚ ነዋፍል እዚ እንታይ እዩ ጠቕሙ? እቲ ጉድለት ኣብ ተኣሽሙኻ ኣብ እቲ ፈርዲ ናትካ ዝርከብ በቲ ነዋፍል ገይሩ ረብል ዓለሚን ምልከት ራሕማ ናይ ረብል ዓለሚን ትሪኦ ኣለኻ። ያኒ ብኡ ገይሩ ክሓስበና እንተኾይኑ ስኒ፣ ያኒ ሽግር እዩ። ላኪን እንታይ ይብሉ? انظروا في صلاة عبدي هل له من تطوع? ኣለዎ ዶ ተጠውዕ? ሱናታት፣ ረዋትብ ዝሰግዶ ዝነበረ፣ ዊትሪ ዝሰግዶ ዝነበረ፣ ሰላት ዱሓ ዝሰግዶ ዝነበረ፣ ቅያም ሌል ዝሰግዶ ነበረ። እዚ ኩሉ እዚ ነቲ ጉድለት ኣብታ ሰላት ዝርከብ ንዕኡ ሽፉና ክእል እዩ። መመላእታ እወ፣ እዚ ይኸውን ኣብቲ ማለት ራሕማ እዩ። ኣቱ፣ ላኪን ንሕና ኣብ ዩስሪ ኢና ዘለና ሸኽ መሓመድ። እቲ ሸሪዓ ሲ ሳህል ከም ምዃኑ ክትገብሮ ከም ትኽእል። ሕጂ እስከ ንገረና ናይ ዘካ። ናይ ዘካ ከመይ ኢሉ እቲ ዲን ኣልኢስላም ካብ ገንዘብናስ ትወስደልና? እወ። እወ፣ ሰብ እንታይ እዩ ዝመስሎ ሕጂ? ብሕልፊ እተን ገንዘብ ቁርብተይ እንድሕር ብዝሕ ኢለን ከምዚ፣ ንምንታይ እዮም ዝወስዱለይ ዘለዉ ገንዘበይ? እወ። እወ፣ ገንዘበይ ካይበልካ መን ይሂብካ ክትፈልጥ ኣለካ ቅድም። እዚ ቀዳማይ፣ ናም። እወ፣ እዚ ቀዳማይ ነገር ረብል ዓለሚን ይሂብካ ዘሎ። ብድኾነ ኮይኑ፣ መንገዲ ኮይኑ፣ ብንግዲ ኮይኑ፣ ዋላ ብውርሻ ኮይኑ፣ ዋላ ብካልእ መንገዲ ኮይኑ፣ እዚ ሂብካ ዘሎ ረብል ዓለሚን ሂብካ ዘሎ። ረብል ዓለሚን ተደይደልዮ ኣይምወሰድካዮን ነርካ። እዚ ቀዳማይ ነገር ክንፈልጥ ዘለና፣ እዚ ገንዘብ ረብል ዓለሚን ሂብና፣ ካብቲ ዝሃብኩኹም ድማኒ ቁንጥር ኣቢልኩም ድማኒ ነቶም መሳኪን ኣሕዋትኩም ተሸጊሮም ዘለዉ ድማ ንዓኣቶም ትኸብሎም እዩ ዝበለና ረብል ዓለሚን። قال الله عز وجل وفي أموالهم حق معلوم للسائل والمحروم ኢሉና ስብሓነሁ وآتوهم من مال الله الذي آتاكم። ነዓም። ሕጂ እቲ ዘካት ብገዛእ ርእሱ ራሕማ ከም ምዃኑ ኣወለን ክንፈልጥ ኣለና። ሊኣኑ ኣስላማይ ዘካት ከውፅእ ከሎ ቀዳማይ ነገር ጠሃራ እዩ። ነቲ ገንዘብካ ጠሃራ እዩ፣ ንነፍስኻ በረካ እዩ፣ ወነቲ ገንዘብካ ድማ ዝያዳ እዩ። ረብል ዓለሚን የበርክተልካ ይውስኸልካ እምበረ ኣይጉድለልካን እዩ። ስለዚ እዚ እውን ኣብ ሓንጎልና ክሰፍር ኣለዎ። እዚ ካብቲ ራሕማ ናይ ረብል ዓለሚን ክንብሎ ንኽእል ኢና ማለት እዩ። ዓለ ኩሊ ሓል ዘካት ክበሃል ከሎ ቀዳማይ ነገር ኣብ ኩሉ ንመልኮ ኣይኮነን ዘካት ዘሎ። እተን ዘካት ንዝክየን ፍሉጣት እየን። ሳተን ድማ ዕሩድ ትጃራ ናይ ንግዲ፣ በሂመት ኣልኣንዓም፣ ሳልሳይ ዘራእቲ፣ ራብዓይ ኣልኣስማን ገንዘብካ ወርቅኻ ደሎ፣ ሓሙሻይ ድማ ሓምሻይ ከዓ እዚ ናይ ሲማር፣ ሕቡበ ሲማር። እሱ ዳ ኢልና እንዲና ዝሩዕ። ኢልና ኢና ዕሩድ ትጃራ። ዕሙመን ሳተን እየን እንድሕር ኮን ድማ ክመፅእ እዩ ድሓን። ክንዝክረን ኢና። ዕሙመን ማለት ስኒ ሕጂ እዚ ኣብ ገዛና ዘሎ ፍርናሻት ኮይኑ ደዋሊብ ኮይኑ ገለ ዘሎ ኮይኑ እዚ ሕጂ ንምሳሌ መሰለ ዘካት የብሉን። እቲ ገዛኻ ትመልኮ ንዓኻ ተቐመጠሉ ዘካት የብሉን። ስለዚ ካብቲ ዩስር ኣልእስላም ኣሪካዝ እዮም ዝብልዎ እቲ ሓምሻይ። ኣሪካዝ ኣለዎ ድማ። ኣሪካዝ እቲ ሓምሻይ። ኣሪካዝ ንስኻ ዝረኸብካዮ ከንዝ ከይተዓብካ ሳተን እየን። ሕጂ ርኢኻ ኣለኻ ካብቲ ዩስር ኣልእስላም ኩሉ ትመልኮ ይኮነን ተኣሽሙ። ሓታ ርኢኻ ኣብ ናይ ተኣሽሙ ክንመፅእ ከለና ኣብዚ ናይ ኣልኣስማን ክንመፅእ ከለና እዚ ተኣሽሙ ሉል ንሕር ኣለካ ኮይኑ ወይ ኣልማስ ንሕር ኣለካ ኮይኑ እሱ ዘካት የብሉን። ኢላ ንሕር ትሽቅጥ ተብል ትኾንካ ኣብዚ ግዜ እዚ ዘካት ኣለዎ ማለት። ወይ ከዓ ዘካት ኣልፍጥር እውን የእትዎ እዮም። ዘካት ኣልፍጥር ከም ሓምሻይ ኢሎም ደሓን እሱ ስኒ ላኪን ዘካት ኣሪካዝ እዩ። ሕራይ በል ወዲእና ወላ ገና ጀመርና? ገና ጀመርና። ሕራይ ሸኽ ዓብድዓዚዝ እንደ ሕጂ ርኢኻ ሸኽ ዓብድዓዚዝ። ቀዳማይ ነገር እዚ ኩሉ ገንዘብና ወይ ኩሉ ንመልኮ ይኮነን ተኣሽሙነ። ካልኣይ ምእንትን እዚ መሊካ ዘለኻ ዘካት ከተውፃሉ ምእንታን ክልተ ሸርጢ ክርከብ ኣለዎ። ቀዳማይ እቲ ዓቐን ናይ ዘካት ክበፅሕ ኣለዎ። ኩሉ ዝበልናዮ ዓቐን ኣለዎ። ኣብቲ ዓቐን ተበፂሑ ክትዝክዮ ኣለኻ። ላኪን ምስ ካልኣይቲ ሸርጢ ዓመት ምሳኻ ንሕር ገይሩ ድሕሪ ዓመት እዚ ዘካት ከተውፅኣሉ ኢኻ ማለት እዩ። ስለዚ እዚ ዩስር ኣልእስላም ወላ መሊካ ሕጂ ገንዘብ ሕጂ መሰለን 100,000 ዶላር መሊካዮ ሽዑን ሽዑን ከተውፅኣሉ ትኾንካ የምኪን ከሸገረካ ክእል ላ ኢልካ ድሓን ዓመት ምሳኻ ግበር። ዓመት ምሳኻ ተገይሩ ዘካት ኣውፅኣሉ ኢኻ ኢልካ። ሕራይ ፅቡቕ። ሕጂ እዚ ብሓፋሹ ትነግረና ኣለካ ማለት ሕጂ ኣብ ገዛይ ኣነ ዝመልኮ ገዛይ ዘካት ኣለኒ? የብሉን። ፅቡቕ። ማኪና ኣነ ዝመልካ የብሉን። ወላ ፅብቕቲ ትኹን ወላ ሉል ትኹን ሓዳሽ ትኹን ኣለኒ ዘካ? የብሉን ዘካ። ክዳውንተይ ኣነ ዝክደኖ መሱ እኳ እየ ዝበልኩ ዓንተ ወይ እቲ ኩሉ ይኮነን ዘካት ዝግብኦ። ኣነ ተረዲእኒ ኣሎ። ኣነ በስ እቶም ኣሕዋትና ምሳና ክርድኡ ዋፀቢቑ ክበርሃልና ኢለ እየ። ከምዚ ክትብል ከለኻ ባረከላ ፊክ ነዚታት ኣቢልካና ኣለኻ። ሕራይ ሕጂ ኣብ ዘካት ነቅደይ ንእቶ ወርቅን ብሩርን ወማ ዩዓዲሉሃ ካብቲ ገንዘብ ጥረ ገንዘብ ክንደይ ካብ ሚእቲ ኣለና? እወ ሕጂ ኣብ ሳልሳይ ኢና ክንኣቱ። እቲ ዘካት ትዝክዮ ከማን ያኒ ከቢድ ኣይኮነን ብዙሕ ኣይኮነን። እንታይ እዩ ዝብለካ? 2.5 ካብ ሚእቲ። ካብ ሚእቲ። ፅቡቕ። 2.5 ካብ ሚእቲ። ክንደይ ገዲፍልና ኣሎ? ክንደምታይ እዩ? 97.5። እወ ሙምኪን። 97 ونص። صح صحيح። ናም። ክንድኡ ገዲፍልና ኣሎ። ያኒ እቲ ዝበዝሕ ስኒ ምሳኻ እዩ ደሎ። እቲ ተብሎ ስኒ ዝተውፅኦ ስኒ ቀሊል ውሑድ እዩ ማለት እዩ። 1,000 ቅርሺ ሕጂ 25 ቅርሺ እዩ ዘለዋ። እንታይ ኣሎ ፈርቅ ከቢር። ስለዚ እቲ ተኣሽሙ እዚ ዩስር ኣልእስላም እዚ ድማ እቲ ገንዘብ ዓመት ዓመት ክሓልፎ ኣለዎ ተቐሚጡ። እወ እዘን ክልተ ሸርጢ ዝበልናየን ብሉغ ኒሳብ እቲ ዓቐን ናይ ዘካት ክበፅሕ ኣለዎ። እወ፣ ካልኣይ ድማ ዓመት ምሳኻ ክገብር ኣሎ፣ የሑሉ ዓለይሂ ልሓውል። ደቂ ኣንስትዮ ኸ እቲ ወርቂ ናተን ጓል ኣንስተይቲ ትሽለሞ ወርቃ፣ ዓላ ኺላፍ ቤነ ልዑለማ፣ ላኪን ጅምሁር ልዑለማ እንታይ እዮም ዝብሉ? ኣይግብኦን እዩ፣ ዘካት ኣይተውፅኣሉን እያ እዮም ዘካት የብላን። ፅቡቕ። ብተወሳኺ ዘካት ከተውፅእ ከለኻ እቲ ኣሸሪዓ ልእስላሚያ እቲ ዝበለፀ ገንዘብካ ሃበኒ ንዑ ኣይብለካን እዩ። ያ ሰላም። እንታይ እዩ ዝብለካ? ላ ሕማቕ ኣይተምፅኣለይ፣ ወላ እቲ ዝበለፀ ገንዘብካ ኣይተምፅእ። እቲ ኣብ መንጎ ዘሎ፣ ማእከል ዘሎ እሱ። ስለዚ ሰይድና መሓመድ ዓለይሂ ሰላቱ ወሰላም ንሰይድና ሙዓዝ ብን ጀበል ክልእክዎ ናብ የመን እንታይ ኢሎም ልኢኾሞ? ኢሎሞ፣ ወኢያከ ወከራኢመ ኣምዋልህም። ወኢያከ ወከራኢመ ኣምዋል። ከራኢመ ኣምዋል ማለት እቲ ዝበለፀ ገንዘቦም፣ ብሕልፊ ኣብ ናይ በሂመት ኣልኣንዓም ኣለዋ፣ ኣጣል ኣለዋ፣ ኣለዋ፣ ኣቡዑር ኣለዉ። እቲ ዝበለፀ ካብኡ ክትወስዶ ትኾንካ፣ ያኒ ሩሑ ተምልቆ ኣለኻ ማለት እዩ ነቲ ሰብ። ስለዚ ረብል ዓለሚን እውን ከምኡ ኣይደልይን እዩ። እቲ ኣብ ማእከል ዘሎ፣ እቲ ፅቡቕ ዝኾነ ግን ኣብዚ ደረጃ ላዕሊ ይበፅሕን፣ ፅቡቕ ዝኾነ ኣብቲ ደረጃ ታሕቲ ይበፅሕን እዩ፣ ኣብ ማእከል እሱ ንዘካት ይወፅእ ማለት እዩ። ሕጂ ኣብ ናይ ዘካት ናይ በሂመት ኣልኣንዓም ተሪእናዮ፣ ሓታ እቲ ዝውሰድ ስኒ ኣብ ናይ ኣጣል ይምስለኒ ክሳብ 40 ምስ በፅሐ ሽዑኡ ክተውፅእ ትጅምር። ስለዚ እቲ ደረጃት ናይቲ ኣወፃፅኣ ስኒ ብጣዕሚ ማለት ሲ፣ ያኒ ሓገዝ ኣለዎ፣ ወዳሕራይ ዩስረ ልእስላም ኣለዎ። ያ ሰላም፣ ያ ሰላም። ብተወሳኺ ኣብ ናይ ታሽሙ ተሪእናዮ፣ ኣብ ናይ ዘራእቲ ተሪእናዮ፣ ብማይ ናይ ረብል ዓለሚን ዝመፅእ ደውፅኦ ካልእ እዩ። ብባዕሉ ማይ ዘምፃሉ ድማ ካልእ እዩ። ያ ሰላም። ዝጎደለ እኸውን። ሊኣኑ እዚ ተኣሽሙ ይብለሉ ስለ ዝኾነ፣ ይክልፎ ስለ ዝኾነ፣ የውፅኣሉ ስለ ዝኾነ፣ ውጪ ብዙሕ ስለ ዝኾነ፣ ረብል ዓለሚን ኣጉዲሉሉ ማለት እዩ። ኣላህ እዚ ራሕማን ያ ኩሉ እዚ ረቢ። ዩስረ ልእስላም ወሰማሐትህ ይብል። ስለዚ ረብል ዓለሚን ነዚ ዘካት ክብለና ከሎ ነቲ ናይ ሕውነታዊ ጉዳይ ክዝውተር ኢሉ እዩ ደኣ ረብል ዓለሚን ገይርና እምበረይ፣ ገንዘብና ክዘምተና ወይ ከሕድገና ወይ ክምንጭቐና ኣይኮነን ስብሓነሁ ወተዓላ። ኣሕሰንት። ማሻኣላህ፣ ማሻኣላህ። ወዲእኩም ሸይኽና? ደሓን ወዲእና በለና። ኩለን ክውድኣ እንደልዩ ሸይኽ መሓመድ ሽዋ ገድፈልካ ኢና እንተ ለመንክዎ ተበልክዎ ኣንታ ገደፍ ገለ ኩለን ወዲእወን። ኣለካ እንዶ ስያም ኣለካ ሓጅ ኣለካ ገለ ዘይትወድእ። ላ ኣብ ዘካ እውን ሽወያ ኣይስእንን እዩ ሸይኽ ዓብዱልዓዚዝ ሓርኮትኮ ትበል ኣብ ዘካት። ንምሳሌ ሕጂ እቲ ዘካ ንመን እዩ ዝወሃብ? እቲ ኣነ ዘካ ክሕድገካ ከለኹሲ ንመን እየ ድህብ ዘለኹ? እዚ እውን ፍዕለን ከበራትዓካ ክእል እዩ ንዘካ ንክተውፅእ። ሰማሐት ልእስላም ከም ዘለዎ እውን ዩስር ናይ እስልምና ከም ዘለዎ እውን ይገልፅ እዩ። ባረከላሁ ፊክ። ላ ሸክ ከምዚ ዘከርካዮ ሸኽና፣ ያኒ እቲ ዘካት ከተውፅኦ ከለኻ ካብቲ ራሕማ ዘሎ ኣብ ማእከል ሙእሚኒን እዩ። ያኒ ረቢ ስብሓነ ወተዓላ እንታይ የምህረና ኣሎ፣ እንታይ ይዓልመና ኣሎ? ንኽንርሕም ኣወል ሸይ ነብስኻ ትርሕመላ። ስለምንታይ እስኻ ንተሓውኻ ትትምነየሉ ከምቲ ነብስኻ ትምነይ። ሊኣኑ እስኻ እንድሕር ድኻ ኮይንካ ትትመና እቶም ርኹባት ዝኾኑ ንዓኻ ክስደቑልካ ክህቡኻ። ከምኡ እውን እስኻ ንቶም ሩሓማ ክትሽፍቐሎም ሽፋቓ ኣብቲ ነብስኻ ክትዕለም ረቢ ስብሓነ ወተዓላ የርእየካ ኣሎ። ከምቲ ዝበሎ እውን ወኣዕሊምሁም፣ ኣነቢ ስ ሰለም ንሙዓዝ ክብሎ ከሎ ወኣዕሊምሁም ኣነ ኣላህ እፍተረض ዓለይህም صدقة تؤخذ من فقرائهم فترد على، من أغنيائهم فترد على فقرائهم። እዚ ገንዘብ ካባኻ ቁሩብ ዝወሰድናዮ ያኒ ኣብ ቤት ማል ሙስሊሚን ኣው ነታ መንግስቲ ክትወስዶ ኣይኮነን። እንታይ ደኣ ካባኻ ወሲድና ነቲ ድኻ ዘይረኸበሲ ንዑ ክንቦ። እዚ ድማ ካብቲ ሹክረ ኒዕማ ረቢ ዝሃበካ ማለት እዩ። እስኻ ሕጂ ረቢ ኒዕማ ሂብካ፣ ሃፍቲ ሂብካ፣ ራሕማ ሂብካ፣ እዚ ኩሉ ገንዘብ ጠቐሰልና፣ ጠቐሰልና። إنما الصدقات، إنما الصدقات للفقراء والمساكين። ጠቐሰልና ሸኽ ዓብዱልዓዚዝ። ኣብሽር፣ ኣብሽር። ስለዚ እስኻ ሕጂ ካብቲ ራሕማ የምህረካ ኣሎ ረቢ ስብሓነ ወተዓላ። በቲ ረቢ ስብሓነ ወተዓላ ከምቲ ንዓኻ ሸፊቑ ዝሃበካ ሃፍቲ፣ ከምኡ ንስኻ ከምቲ ረቢ ዝበሎ፣ "وآتوهم من مال الله الذي آتاكم." እቲ ገንዘብ ናይ ረቢ እምበር ናትካ ኣይኮነን ሂብካ። እዚኦም እቶም ኣህለ ዘካት ድማ ከምቲ ዝዘከርካዮ መን እዮም? ከምቲ ረቢ ስብሓነሁ ወተዓላ ዝበሎ ኣብ ሱረት ተውባ፣ "إنما الصدقات للفقراء والمساكين والعاملين عليها والمؤلفة قلوبهم وفي الرقاب والغارمين وفي سبيل الله وابن السبيل فريضة من الله." እዚኦም እዮም እቶም ሸመንተ ዓይነታት። ዳሕራይ ድማ ክትቦም ከለኻ ከምቲ ረቢ ስብሓነሁ ወተዓላ ዝበሎ ካብቲ ገንዘብካ ኣውፂእካ ትህቦም። ዝተፈላለየ ዓይነት እዩ እቲ ገንዘብ። ሙምኪን ንስኻ ኣጣል ይህልዋኻ፣ ወግማል ይህልዋኻ፣ ኣው ከምዚ ኣሲማር ሕቡብ ይኸውን፣ ኣው ገንዘብ ዝኾነ ካብቲ ዝሃበካ ረቢ ወሲድካ ንዑ ትስልሞ፣ ኣው ኣብ ኢዱ ተትሕዞ እሱ ድላዩ ይገብሮ ማለት እዩ። نسأل الله سبحانه وتعالى أن يهدينا سواء السبيل. بارك الله فيك حبيبنا الغالي. ያኒ ረቢ ክብል ከሎ፣ "إنما الصدقات للفقراء." ሕጂ ርኤ ፉቀራእ እቶም ድኻታት እዮም ኣሕዋትና፣ ምእንቲ ጠምዮም ከይሓድሩ። መሳኪን ከዓ ካብኣቶም ሕሽ ዝበሉ። العاملون عليها ድማ እዚ ነገር እዚ መስላሓ ወዲ ሰብ ምእንትን ክጥቀም፣ እቶም ከይዶም ዘካት ዝእክቡ ንሳቶም እውን ካብ ዘካ ክወሃቡ ኣለዎም። ወኢላ እዚ ነገር እዚ ኣይምስተኣከበን ነይሩ። ከምኡ ድማ المؤلفة قلوبهم፣ እቶም ድማ ምስልምና ንኽኣትዉ፣ ኣፀቢቕና ንእስልምና ንኽነፍትዎም ርእቲ መስላሓ ናይ ዘካ እየ ዝዝክር ዘለኹ። ከምኡ እውን ክቡር ጎይታ ይብል፣ وفي الرقاب፣ وفي الرقاب ድማ እቶም ባሮት፣ ኣብ ዲን፣ ብሰንኪ ውግእ፣ ብሰንኪ ጂሃድ፣ ኣስልሙ ተባሂሎም ኣብዮም ብክሕድነቶም ዝኣተዉ እዚኣቶም ምስ ኣስለሙ፣ ኣስላም ምስ ኮኑ፣ ካብ ዘካት ወሃቡ ምእንቲ ነፃ ክወፁ። ርእቲ ራሕማ ናይ ረቢ። ቱብቲ ሸሪዓ ይስር ከም ምዃኑ፣ ኣበይ እንድኸዳ ዘለዋ እዘን ዘካት ኢልካ ተሓሲብካ ኣብዚአን ጠፍኣ ዘለዋ። ኣልጋሪሙን ድማ ትከብ ክዕርቕ ኢሉ ገንዘብ ዝተለቀሐ፣ ንክልተ ሰብ ክዕርቕ ኢሉ፣ ድያ ክኽፈል ኢሉ ዝተለቀሐ፣ እዚ ድማ ካብ ዘካ ወሃብ እንካበል ዘካ 100,000፣ 200,000 ንዓፅወልካ ይበሃል። ኣልሙጃሂድ ፊ ሰቢልላህ ድማ ዝኸይድ ዘሎ ፊ ሰቢልላህ፣ ሙጃሂድ ፊ ሰቢልላህ እዩ። እዚ ድማ ካብቲ ገንዘብ ወሃብ ንዓንዱ ንዲን ልእስላም ከንስር፣ ንዲን ልእስላም ከዕውል ዝኸለ። ወብኒ ሰቢል ድማ ጋያሻይ። እዛ ብኒ ሰቢል ድማ ክጥዕም። ክንደይ ገየሽቲ ሕጂ መፁ ኣብ ሓጅ ገንዘቦም ይጠፍእ፣ ዋፋትም ይኾኑ። ሓደ ግዜ ዝከረኒ ወዚራ ካብ ሴኔጋል፣ ወዚራ ክትሕጅጅ ኢላ መፅያ ገንዘባን ታሽሙኣን ሻንጣኣን ጠፊእዋ። ኣይ ዋላ መፅኦም እቶም ዱዓት ኢሎምና እዚኣ ወዚራ ኣብ ዓድና እንታይ ትብልና? ዓለጡ ኢልናዮም ተውሃብ ካብ ዘካ እዚኣ ክትሓትት የብላን። ለኣነ እዚኣ ሕጂ ገፃ ክተውድቕ ወይ ክትበኪ ወይ ክተብል ዒብ፣ ዒብ። ስብሓንላህ። እዚኣ ፍዕለን፣ መሻይኽና ማገሰሩ ሂቦማ ምስ ተመለሰት ዓዳ ንዑዱዓት ክንደይ ሓጊዛቶም፣ ክንደይ ኣቢላቶም። ግን ኣላ ዲን ልእስላም ዓዚም። ያ ሰላም። እዚ ዩስር ከም ምዃኑ። በሉ መቐፀልታ ናቱ፣ እንሻ ኣላህ፣ ግዜ ወዲእና ኣለና። እቲ ዝበለፀ ነገር ተሪፍና ኣሎ ብዛዕባ ናይ ዩስር ኣሸሪዓ ኣብ ጾም። እዚ ኣያ እዚኣ يريد الله بكم اليسر ولا يريد بكم العسر። ብሓፋሽኡ ረቢ ክዝክረልና ከሎ ግን ኣብ መንጎ ጾም ይዘኪርዋ። ጾም ዩስር ከም ምዃኑ ከመይ ኢሉ እዩ ዩስር ኮይኑ? ምግብን መስተን ምግሳስ ምስ ኣንስትና እንዳገደፍና ከመይ ኢሉ ዩስር ኮይኑ ኢልና ኣሎ። እዚኣ እንሻ ኣላህ ድሕሪ ፅባሕ ሕቶ ክነቕርበልኩም ኢና። ግዜ ስለ ዝሓለፈና ቀሪብና ነርና። ክቡራት ሰማዕትና ብሽምኩም ብሽመይ ንሼክ ዓብድልዓዚዝ ዓጣ ብጣዕሚ የመስግኖ። ከምኡ እውን ሼክና ሼክ መሓመድ ዓብደላ ግዜ ወዲእና። ወላሂ እንታይ እዋን ወዲኡ? ያ ይሕያ እንታ ሙተኣክድ الوقت انتهى؟ ቀልጢፉ ተወዲኡ እቲ ግዜ ያ ጀማዓ። لسه كان باقي لنا الحج، باقي لنا الصيام. ኢዘን ክቡራት ሰማዕትና እንሻ ኣላህ፣ ድሕሪ ፅባሕ ብቋንቋ ትግርኛ ክንራኸብ ኢና። ክሳዕ ሽዑኡ እዚ ሓውኩም ብርሃን ድሓን ሕደሩ ብለኩም። وسبحانك اللهم وبحمدك، أشهد أن لا إله إلا أنت، أستغفرك ونتوب إليك. والسلام عليكم ورحمة الله. شهر رمضان الذي أنزل فيه القرآن هدى للناس وبينات من الهدى والفرقان.